ካብ ዝሓለፈ ዓመት ፈለማ ወርሒ ሕዳር ኣትሒዞም ምስ ሰለስተ መራኽቦም ኣብ ኤርትራ ኣብ ትሕቲ ቀይዲ ዝጸንሑ 18 ኣዘርባይጃናውያን ምስ ኤርትራ ድሕሪ ዝተገብረ ነዊሕ ዝወሰደ ዲፕሎማስያዊ ርክባት ከም ዝተፈትሑ ኣዘርባይጃን ኣፍሊጣ። ማዕከናት ዜና ኣዘርባይጃን ሎሚ ዘርጊሐንኦ ኣብ ዘለዋ ዜናታት፣ እቶም ምስ ሰለስተ መራኽቦም ኣብ ትሕቲ ቀይዲ ሓይሊ ባሕሪ ኤርትራ ዝጸንሑ 18 ኣዘርባይጃናውያን ድሕሪ ዝተኻየደ ዲፕሎማስያዊ ርክባት ብወገን ኤርትራ ክፍትሑ ከም ዝተወሰነን ኣብዚ እዋን ድማ ናብ ሃገሮም ኣዘርባይጃን ተመሊሶም ምህላዎምን ተገሊጹ። እዞም ኣብ ፈለማ ወርሒ ሕዳር ዝሓለፈ ዓመት ኣብ ትሕቲ ቀይዲ ሓይሊ ባሕሪ ኤርትራ ዝኣተዉ ባሕረኛታት፣ ሰለስተ መራኽቦም ምስኦም ኣብ ትሕቲ ቀይዲ ዝጸንሓ ኮይነን፣ ብሰንኪ ዘጋጠመን ሕማቕ ኩነታት ኣየር ናብ ልኡላዊ ማያት ኤርትራ ድሕሪ ምእታዎም እዮም ብሓለዋ ባሕሪ ኤርትራ ከም ዝተታሕዙ ብማዕከናት ኣዘርባይጃን ክግለጽ ዝጸንሐ። ኤርትራ ግን ብዛዕባ ምትሓዝ እዞም ኣዘርባይጃናውያን ክሳብ ሕጂ ዕላዊ መግለጺ ከየውጸት እያ ጸኒሓ። ኣብተን ኣብ ኤርትራ ተታሒዘን ዝጸንሓ ሰለስተ ናይ ኣዘርባይጃን መራኽብ 24 ባሕረኛታት ዝነበሩ ኮይኖም፣ እቶም 18 ኣዘርባይጃናዊ ዜግነት ዘለዎም እዮም። ኣብ ትሕቲ ቀይዲ ካብ ዝኣትዉ ድማ ኣብዚ ዝሓለፈ ኣዋርሕ ስድራ ቤቶም ብተደጋጋሚ ተቓውሞታት ክገብሩን መንግስቲ ኣዘርባይጃን ንኸፍትሖም ድማ ዝከኣሎ ክጽዕርን ክጽውዑ እዮም ጸኒሖም። መንግስቲ ኣዘርባይጃን ከኣ ብመንገዲ ኣብ ቱርኪ፣ ሩስያን ኢትዮጵያን ዝርከብ ኤምባሲታቱ ገይሩ ነዞም ኣብ ትሕቲ ቀይዲ ኤርትራ ዝጸንሑ ባሕረኛታት ከፍትሕ ጻዕርታት ክገብር ዝጸንሐ ኮይኑ፣ ሕጂ ተፈቲሖም ኣብ ዘለዉሉ ግዜ ከኣ ሚኒስትሪ ጉዳያት ወጻኢ እታ ሃገር ኣውጺእዎ ኣብ ዘሎ መግለጺ፣ ኣብ ምፍታሕ እዞም ባሕረኛታት ኣብ ቱርኪ ዝርከብ ኤምባሲ ኤርትራ ምትሕብባር ከም ዝገበረሎም ገሊጹ ኣሎ። እቲ ሚኒስትሪ ኣውጺእዎ ኣብ ዘሎ መግለጺ፣ እቶም ባሕረኛታት ኣብዚ እዋን ናብ ዓዶም ተመሊሶም ከም ዘለዉ ክገልጽ እንከሎ፣ ኣብዚ ዝሓለፈ ኣዋርሕ ኣብ ኤርትራ ኣብ ትሕቲ ቀይዲ ኣብ ዝጸንሑሉ እዋን ድማ ብመንገዲ ኣብ ኢትዮጵያ ዝርከብ ኤምባሲ ኣዘርባይጃን ገይሩ ድሌታቶም ከማልእ ቆንስላዊ ሓገዛት ክህቦም ከም ዝጸንሐ እውን ኣፍሊጡ ኣሎ። ከም ዝፍለጥ ኣብዚ ዝሓለፈ ኣዋርሕ ንምፍታሕ እዞም ባሕረኛታት መንግስቲ ኣዘርባይጃን ምስ ሚኒስትሪ ወጻኢ ጉዳያት ኤርትራን ኣብ ቱርክን ሞስኮን ምስ ዝርከብ ኤምባሲታት ኤርትራ ርክባት ከካይድ ጸኒሑ እዩ። ብወገን ኤርትራ እዘን መራኽብ ንምንታይ ናብ ክሊ ማያት ኤርትራ ኣትየን፣ ከምኡውን ብዛዕባ እቶም ኣብ ትሕቲ ቀይዲ ዝኣተዉ ኣብ መትነን ዝነበሩ ባሕረኛታት ብዝምልከት ዝኾነ ወግዓዊ መግለጺ እኳ እንተዘይወጸ፣ ከምቲ ኣቐዲሙ ዝተገልጸ ብወገን ኣዘርባይጃን እተን መራኽብ ብሰንኪ ሕማቕ ኩነታት ኣየር ኣቐዲመን ንሓይሊ ባሕሪ ኤርትራ ሓበሬታ ከይሃባ ናብ ክሊ ማያት ኤርትራ ክኣትዋ ከም ዝተገደዳ ተገሊጹ ነይሩ እዩ። ቤት ጽሕፈት ሰላምን ድሕንነትን ትግራይ ኣብ ልዕሊ ጀነራል ምግበይ ሃይለ ዝቐረበ ክሲ ሓላፍነት ዝጎደሎ እዩ ክብል ግብረ መልሲ ሂቡ። ኣብዚ ዝሓለፈ ሒደት መዓልታት ሰራዊት ምክልኻል ኢትዮጵያ ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓይልታት ትግራይ ዝኾነ ብርጋደር ጀነራል ምግበይ ሃይለ ንፋኖ ደገፍ ይህብ እዩ ዝብልን ካልእ ክስታትን ምቕራቡ ይዝከር። ነዚ ስዒቡ ቤት ጽሕፈት ሰላምን ጸጥታን ትግራይ እቶም ዝቐረቡ ክስታት ሓላፍነት ዝጎደሎም ክስን ጸለመን ምዃኖም ብምጥቃስ እቲ ሰራዊት ይቕሬታ ክሓትት ጻውዒት ኣቕሪቡ ኣሎ። እቲ ቤት ጽሕፈት ኣብ ክንዲ ነቲ ሓዊ ንምጥፋእ ምፍታን፣ ኣብ ክንዲ ንዘጋጠመካ ጸገማት ግብራዊ መፍትሒ ክትረክብ ምፍታን፣ ንዘይምልከቶም ኣካላት ምውቃስ፣ ነባሪ ሰላምን ምዕባለን ከይህሉ ዝገብር ሓላፍነት ዝጎደሎ ተግባር እዩ ኢሉ። ከም ዝዝከር ሰራዊት ፈደራል ኢትዮጵያ ኣብቲ ኣብ ፌስቡክ ኣውጺእዎ ዝነበረ መግለጺ፣ ጀነራል ምግበይ ሃይለ መሻርኽቱ ብምውዳብ ወፍሪ ሓድነት ብዝብል ጉልባብ ፋኖ ኣብ ዝተፈላለየ ወረዳታትን ዞባታትን እቲ ክልል ምግፋዕ ከካይድ ፈቲኑ ክብል እዩ ከሲሱ ነይሩ። ቤት ጽሕፈት ድሕነትን ሰላምን ትግራይ ኣብ ዝሃቦ ግብረ መልሲ ግን፣ ጀነራል ምግበይን ብጾቱን ብመሰረት ስምምዕ ፕሪቶርያ ብጥብቂ ስነ ስርዓት ዝምርሑን ስርሖም ዝፍጽሙን ምዃኖምን ነዚ ኣብ ዝጻረር ዝኾነ ይኹን ንጥፈታት ከም ዘይተዋፈሩን ክፍለጥ ይግባእ ክብል ተጣቢቑ ኣሎ። ቤት ጽሕፈት ሰላምን ድሕንነትን ትግራይ ብተወሳኺ፣ ሰራዊት ትግራይ ንሰላም ንዝኸፍሎ ዘሎ ዋጋን ጻዕርን ዘነኣእስ ዝመስል ከምዚ ዓይነት መሰረት ዘይብሉ ዜና ይዝርጋሕ ምህላዉ ኣዝዩ ዘሕዝን እዩ ክብል እውን መሊሱ ኣሎ። ጀነራል ምግበይ እውን ባዕሉ ምስ ሓደ ኢትዮ ፎረም ዝተባህለ ቻነል ኣብ ዝገበሮ ቃለ መሕተት፣ ከምኡ ኣይኮናን፣ ፈጺሙ ኣይንገብሮን ኢና ብምባል ነቲ ዝቐረበሉ ክሲ ግብረ መልሲ ሂቡ እዩ። ስምምዕ ፕሪቶርያ ንምትግባር ከም ህዝቢ፣ ከም ግዝያዊ ምምሕዳር፣ ከምኡውን ከም ኣባላት ሰራዊት ብመሰረት ሕጊ ይሰርሑ ከም ዘለዉ ብምግላጽ፣ ኣነ ከምኡ ኣይኮንኩን፣ ጠለባት ህዝቢ ትግራይ ብውልቀ ሰባት ዝውሰን ኣይኮነን፣ ግቡእ ኣወዳድባ ኣለና ብምባል ነቲ ኣብ ልዕሊኡ ዝቐረበ ክሲ ካብ ሓቂ ዝረሓቐ እዩ ብምባል ነጺግዎ እዩ። ብወገን ሓይልታት ፋኖ እውን ወሃቢ ቃል ፋኖ ወሎ ቤት ኣምሓራ ዝኾነ ኣበበ ፋንታሁን ንሮይተርስ ኣብ ዝሃቦ ቃል፣ ብርጋደር ጀነራል ምግበይ ሃይለ ንስርሒት ፋኖ ደጊፉ ዝብል ክሲ ሓሶት እዩ ክብል ግብረ መልሲ ሂቡ እዩ። ጀነራል ምግበይ ሃይለ ብወገኑ፣ ካብ ኣመራርሓ ፋኖ ምሳይ ዝኾነ ርክብ ዘለዎ የለን፣ ምስ ኤርትራ እውን ዝኾነ ይኹን ርክብ የብለይን ክብል መሊሱ ኣሎ። ሓደ ሓደ ካብ ላዕለዎት ወተሃደራውያን መራሕቲ ሰራዊት ሱዳን ዝኾነ ያስር ኣልዓጣ፣ እታ ብወገን ዳርፎር ምስ ሱዳን እትዳወብ ጎረቤት ሃገር ጫድ ንሓይልታት ቅልጡፍ ደገፍ ትድግፍ ኣላ ብምባል፣ ኣብ ርእሰ ከተማ ጫድ ንጃሜና ዝርከብ መዕርፎ ነፈርቲ፣ ከምኡውን ካልእ ሓይልታት ቅልጡፍ ደገፍ ናይ ወጻኢ ደገፍ ንኽረኽብሉ ኣብ ጥቕሚ ዝውዕል ዘሎ መዕርፎ ነፈርቲ ናይታ ሃገር ዕላማ ሰራዊት ሱዳን ክኸውን ከም ዝኽእልን ኣብ ልዕሊኡ መጥቃዕቲ ክፍጸም ከም ዝኽእልን ድሕሪ ምግላጹ፣ ጫድ ነቲ መግለጺ ናይዚ ጀነራል ናይ ውግእ ኣዋጅ እዩ ብምባል ኮኒናቶ። ሚኒስትሪ ጉዳያት ወጻኢ ጫድ ነዚ ያስር ኣልዓጣ ዝሃቦ መግለጺ ኣመልኪቱ ኣውጺዎ ኣብ ዘሎ ግብረ መልሲ፣ እቲ ኣብ ልዕሊ መዕርፎ ነፈርታት ጫድ መጥቃዕቲ ክንፍጽም ኢና ዝብል ኣዋጅ ናይ ኲናት እዩ። ሓንቲ ትርብዒት ሜትሮ ካብ መሬት ጫድ ኣብ ሓደጋ እንድሕር ወዲቓ፣ ስጉምቲ ክንወስድ ኢና ብምባል ኣጠንቂቑ ኣሎ። ከም ዝዝከር፣ ምክትል ኣልቡርሃን ዝኾነን ሓደ ካብ ላዕለዎት ወተሃደራውያን መራሕቲ ሰራዊት ሱዳን ዝኾነን ሌተናንት ጀነራል ያስር ኣልዓጣ፣ ጫድ ኣብ ርእሰ ከተማኣ ዝርከብ መዕርፎ ነፈርቲ፣ ከምኡ ድማ ኣብ ደቡብ ሱዳን ዝርከብ መዕርፎ ነፈርቲ ንሓይልታት ቅልጡፍ ደገፍ ንምድጋፍ ካብ ወጻኢ ሃገራት ንዝመጽእ ኣጽዋራት ከም መራገፊ ኣብ ጥቕሚ ንኽውዕል ኣፍቂዳ ኣላ ብምባል፣ እንድሕር ካብዚ ተግባራ ዘይተቖጢባ፣ ሰራዊት ሱዳን ነቲ መዕርፎ ነፈርታት ዕላማ ክገብሮ ይኽእል እዩ ክብል ኣፈራሪሑ። ከም ዝፍለጥ፣ ሰራዊት ሱዳን እዚ ኲናት ካብ ዝጅመር ኣትሒዙ፣ ጫድ ንሓይልታት ቅልጡፍ ደገፍ ትድግፍ ኣላ ብምባል ክኸስስ ዝጸንሐ ኮይኑ፣ ካብ ወጻኢ ንዝመጽእ ናይ ኣጽዋር ሓገዛት ንሓይልታት ቅልጡፍ ደገፍ ድማ ብመንገዲ ጫድ ገይሩ እዩ ናብ ሱዳን ዝኣቱ ዘሎ ብምባል እውን ኣብ ልዕሊ መንግስቲ ጫድ ተደጋጋሚ ክስታት ከቕርብ ጸኒሑ እዩ። ውድብ ሕቡራት ሃገራት እውን እዚ ንጫድ ብዝምልከት ብሱዳን ዝቐርብ ዘሎ ክስታት ሓቅነት ከም ዘለዎ ዘረጋግጽ ጭብጢ ረኺበ ብምባል ገሊጹ ይፈልጥ እዩ። ምክትል መራሒ ሰራዊት ሱዳን ዝኾነ ሌተናንት ጀነራል ያስር ኣልዓጣ፣ ብጀካ ኣብ ልዕሊ ጫድ፣ ኣብ ልዕሊ ደቡብ ሱዳን እውን ንሓይልታት ቅልጡፍ ደገፍ ትድግፍ እያ ብምባል ክስታት ኣቕሪቡ እዩ። ደቡብ ሱዳን ግን ንሓይልታት ቅልጡፍ ደገፍ ትድግፍ እያ ዝብል ክሲ ብተደጋጋሚ ክትነጽጎ ጸኒሓ እያ። ሚኒስትር ወጻኢ ጉዳያት ሃገረ ዑማን ሃይሰም ቢን ጣርቕ ኣብ ኤርትራ ዕላዊ ምብጻሕ ንምክያድ ሎሚ ኣስመራ ኣትዩ። ሚኒስትር ወጻኢ ጉዳያት ሃገረ ዑማን ሃይሰም ቢን ጣርቕ ካብ ሱልጣን ሃገረ ዑማን ሃይሰም ቢን ጣርቕ ናብ ፕሬዚደንት ኢሳያስ ብዛዕባ ምዕባይ ክልተኣዊ ርክብ ከምኡውን ክልተኣዊ ረብሓ ዘለዎም ዞባውን ኣህጉራውን ጉዳያት ዝምልከት መልእኽቲ ዝሓዘ ደብዳበ ከም ዘብጽሐ እውን ተገሊጹ ኣሎ። ሚኒስትር ዜና ኤርትራ የማነ ገብረመስቀል ብዛዕባ ምብጻሕ እዚ ሚኒስትር ወጻኢ ጉዳያት ዑማን ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ እቲ ሚኒስትር ወጻኢ ጉዳያት ንናይ ኤርትራ ማዕከን ኣብ ዝሃቦ መግለጺ፣ ኣብ ዑደቱ ፍረ ዘለዎ ምልውዋጥ ሓሳባት ከም ዝገበረ ክገልጽ እንከሎ፣ ብወገን ኤርትራን ዑማንን ድማ ኣብ ድሕነትን ምርግጋእን እቲ ዞባ ብሓፈሻ፣ ዞባ ቀይሕ ባሕርን ወሽመጥ ዓረብን ድማ ብፍላይ ተመሳሳሊ ኣረኣእያ ከም ዘሎን ኣብዚ ድማ ቀጻሊ ምትሕብባር ክግበር ምርድዳእ ተገይሩ ምህላዉ እዩ ገሊጹ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ናብ ግብጺ ምብጻሕ ኣብ ዘካይደሉ ዘሎ እዋን፣ ኤርትራን ግብጽን ምስ ቀይሕ ባሕሪ ዘይዋሰና ሃገራት ተሳትፎ ከም ዘይህልወን ተሰማሚዐን። ግብጽን ኤርትራን ምስ ቀይሕ ባሕሪ ዘይዳወባ ሃገራት ኣብ ጉዳያት ቀይሕ ባሕሪ ዝኾነ ይኹን ተሳትፎ ከይህልወን ከም ዝተሰማምዓ ማዕከናት ዜና ግብጺ ገሊጸን ኣለዋ። እዚ መግለጺታት ዝወጽእ ዘሎ ድማ፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝሓለፈ ቀዳመ ሰንበት ናብ ካይሮ ርእሰ ከተማ ግብጺ ምብጻሕ ብምክያድ፣ ምስ ፕሬዚደንት ግብጺ ዓብደልፈታሕ ኣልሲስን ሚኒስተር ወጻኢ ጉዳያት ግብጺ ባድር ዓብደልዓጥን ድሕሪ ዝገበሮ ክልተኣዊ ርክባት እዩ። ወሃቢ ቃል ፕሬዚደንት ግብጺ መሓመድ ኣልሽናዊ ብዛዕባ እቲ ኣብ መንጎ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕን ሚኒስተር ወጻኢ ጉዳያት ግብጺ ባድር ዓብደልዓጢ ከምኡ ድማ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕን ፕሬዚደንት ግብጺ ዓብደልፈታሕ ኣልሲስን ዝተገብረ ርክባት ኣመልኪቱ ኣብ ዝሃቦ መግለጺ፣ እቲ ርክባት ሰላምን ምርግጋእን ሱዳን ናብ ንቡር ንምምላስ፣ ዞባ ቀይሕ ባሕሪ ንምሕላው፣ ከምኡውን ኣብ መንጎ ሃገራት ገማግም ባሕሪ ኣብ ምሕደራን ጸጥታን ዝግበር ምትሕብባር ኣብ ምምሕያሽ ዘተኮረ ምንባሩ ኣብሪሁ። ብተወሳኺ፣ ኤርትራን ግብጽን ኣብ ቀይሕ ባሕሪ ገማግም ዘይብለን ሃገራት ኣብ ጉዳይ ቀይሕ ባሕሪ ዝኾነ ተሳትፎ ከይህልወን ተሰማሚዐን ምህላወን እውን እዚ ወሃቢ ቃል ፕሬዚደንት ግብጺ መሓመድ ኣልሽናዊ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።